በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ከመይ ውዒልኩም ቤተሰብ እግዚአብሔር አምላኽ እምበር ካብ ሎማዓንቲ ኣትሒዙ ንንውሕ ዝበለ ግዜታት ዝቕፅል ሕቶታት መንፈሳዊ ሕቶታት ከነቕርበልኩም ኢና። ስለዚ ንሓንቲ ሕቶ 3 ግዜ ክንደግማ ኢና። መልስኩም ድማ ኣብ ኮመንት ኣብ ታሕቲ ክትግድፉልና ናይ እግዚአብሔር ኣምላኽና ቅዱስ ፍቃድ ይኹነልና። ስለዚ ሰናይ ምጅማር ይግበረልና። ቀዳመይቲ ሕቶና እምበር ሎማዓንቲ ኣዳሊናዮ ካብ ዘለና ቀዳማይ ሰብ መን እዩ ትብል ሕቶ እያ። ቀዳማይ ሰብ መን እዩ? ቀዳማይ ሰብ መን እዩ? ካልአይቲ ሕቶ ንኖህ ካብ ጥፍኣት ኣይሂ ከተድሕኖ መርከብ ንምስራሕ ክንደይ ዓመት ወሲዱሉ? ኖህ ካብ ጥፍኣት ኣይሂ እተድሕኖ መርከብ ንምስራሕ ክንደይ ዓመት ወሲዱሉ? ኖህ ካብ ጥፍኣት ኣይሂ እተድሕኖ መርከብ ንምስራሕ ክንደይ ዓመት ወሲዱሉ? ሳልሰይቲ ሕቶና አብርሃም ክስውኦ ኢሉ ዝወሰዶ ወዱ መን ይበሃል? አብርሃም ክስውኦ ኢሉ ዝወሰዶ ወዱ መን ይበሃል? አብርሃም ክስውኦ ኢሉ ዝወሰዶ ወዱ መን ይበሃል? ራይ ራብዐይቲ ሕቶና ካብቶም 12 ነገደ እስራኤል እቲ ዝነኣሰ መን እዩ? ካብቶም 12 ነገደ እስራኤል እቲ ዝነኣሰ መን እዩ? ካብቶም 12 ነገደ እስራኤል እቲ ዝነኣሰ መን እዩ? መልስኩም ምስ ሰናይ ጠቕሱ ኣብ ኮመንት ይፅበ። ክሳብ ሽዑ ሰላም ፅንሑ። ብሩኽ መዓልቲ